ሙቕ ሰላምታና ተቐበሉ ዝኸበርኩም ተኸታተልቲ ናይዛ ቻነል። ንሎሚ ኣብ ሓጺር ትሕዝቶ ትንታኔ ስፖርት ንክልተ ኣርእስታት ኢና ከነልዕል። ንምስቃል ጫማ ካብ ኣህጉራዊ ውድድራት ካሪም ቤንዜማን ሜሲ ኣብዚ ሕጂ እዋን ብዝብሉ ኣርእስታት ኢና ቀሪብና ዘለና። ነዚ ትንታኔ እዚ ዘቕርበልና ጋዜጠኛ ስፖርት ዓብደልውሃብ መሓመድ ኣማን እዩ። ምክትታልኩም ብኽብሪ ንዕድም። ብዜና ካሪም ቤንዜማ ክንፍልም። ብሓፈሻ እቲ ምስ ከሪም ቤንዜማ ደሎ ዜናታት ብዙሕ እዩ። መብዝሒኡ ምኽንያት ከኣ ኩሉ ግዜ ዓወት ምስ ዝህሉ ነቲ ደሎ ጸገማት ይሽፍኖ እዩ። ተሳዒርካ ትወጽእ ተሊኻ ካብ ሓደ ውድድር ግን እቲ ጸገማት ናብ ላዕሊ እዩ ጸምበለል ድብል። ሕጂ ብኽልቲኡ መዳይ ተረኣናዮ ሓይሽ ኮይኑ ይስምዓኒ። መጀመርታ ከሪም ቤንዜማ ንሃገራዊት ጋንታ ፈረንሳ ክምረጽ ከሎ ኣዘራራቢ ኣይነበረን። ምኽንያቱ ተዓዋቲ ባሎንዶር ጥራሕ ዘይኮነ ቻምፒየን ሊግ እውን ሰለስተ ግዜ ተኸታታሊ ንሪያል ማድሪድ ከም ትዕወት ካብ ዝገበሩ ሓደ ናይ ዓለምና ዝበለጹ ኣጥቃዕቲ ኣብዚ እዋን እዚ። ስለዚ ኣብቲ ሃገራዊት ጋንታ ቦታ ክረክብ ከሎ ኣዘራራቢ ኣይነበረን። ኣዘራራቢ ዝገብሮ ነበረ ግን እንታይ እዩ ትልግኒ፣ ኣብቲ ሃገራዊት ጋንታ ምስ ኣተወ ንእሽተይ ማህረምቲ ምስ ኣጋጠመቶ እሞ ሽዑ እቲ ማህረምቲ ብማዕከናት ዜና ዝወጽእ ዘሎ ሓበሬታ ሕጂ ድሕሪ ዋንጫ ዓለም ማለት እዩ። እታ ማህረምቲ ስጋዕ ክንድኡ ኣሰንባዲት ኣይነበረትን። ኣብታ ሃገራት ጋንታ እውን ጸኒሑ ከርክብ ምኽኣለ ነይሩ ድብል ሓበሬታ ኣሎ። እዚ ኸኣ ንባዕሉ ዘረጋገጾ ሓበሬታ እዩ። ምኽንያቱ መወዳእቲ እዋን ካብታ ሃገራዊት ጋንታ ክሰናበት ከሎ ኣሰልጣኒ ሃገራዊት ጋንታ ፈረንሳን ዲዴ ዴሻብን ላዕለዋይ ክኢላ ሕክምና ናይታ ሃገራዊት ጋንታን ኣብታ መደቀሲኡ መጺኦም እዮም ነታ ሓበሬታ ሂቦሞ። እቲ ሓበሬታ ከ እንታይ እያ? ካብ ሕጂ ንንዮስ ቦታ የብልካን እዩ። ሕጂ እዚ እንታይ ማለት እዩ? ኪድ ኣይትበሎ፣ ከም ድኸይድ ግበሮ፣ እዚ ዓይነት እያ ነይራ እታ መልእኽቲ። ሕጂ ሽዑ ከሪም ቤንዜማ እንታይ እዩ ደሰንበዶ? ኣሰልጣኒ ክህቦ ድግብኦ ሓበሬታ እቲ ሓኪም ምሃቡ ንሽዑ ቁሩብ ሰንቢዱ እዩ ከም ተጻዋታይ። ምኽንያቱ ብዙሕ ነገራት እዩ፣ ብዙሕ ራእይ ነይርዎ። ዋንጫ ዓለም ከልዕል ከም ካልኦት ብሉጻት ተጻወትቲ ማዕረ ማዕሪኦም ክስራዕ ሕልሚ ነይርዎ እዩ። እዚ ተጻዋታይ እዚ እውን ቅድሚኡ 6 ዓመት ድኸውን ካብታ ሃገራዊት ጋንታ ብተፈላለየ ምኽንያታት ተኣልዩ ጸኒሑ እዩ። ስለዚ ነቲ 6 ዓመታት ድኸሰሮ ክመልሶ ጥራሕ እዩ ድብል ሓሳብ እዩ ነይሩ። ስለዚ ሰንቢዱ እዩ። ኪድ ይብልዎ ከም ዘለዉ ተረዲኡ ቀልጢፉ ሳንጥኡ ኣልዒሉ ከይዱ። ኣብ ውሽጢ ሰሙን ደይኣክል ቁስሉ ሓውዩ ናብ ሪያል ማድሪድ ተካይዶ ነበረት ልምምዳት ምእታዉ ዘተንብህ ነገር እንተልዩ ናይ ብሓቂ እቲ ማህረምቲ ፈኲስ ምንባሩ። ኣብዚ ግን እቲ ዘሰንብድ ዜና ተወሳኺ ማህረምቲ ደይኮነስ ኣብታ ሃገራዊት ጋንታ ተደላይነቱ ስጋዕ ክንድኡ ከም ደይን ምንባሩ እዩ ድገልጽ ዘሎ። ኣብዚ እዋን እዚ ድገልጽ ዘሎ ጥራሕ ደይኮነ ብጭቡጥ ምኽንያታት ዲዴ ዴሻም ነዚ ውሳነ እዚ ከሪም ቤንዜማ ከም ድብሎ ማለት እዩ። ዲዴ ዴሻም ነዚ ውሳነ እዚ ክወስድ ድገበሮ ንኦሊቨር ጅሩድን ንግሪዝማንን ዝያዳ ቦታ ንክህቦም ኢሉ ኮይኑ ይስምዓኒ ኢሉ ትንታኔኡ ሂቡ እቲ ተጻዋታይ። ብሓፈሻ ክትሪኦ ከለኻ እሱ እዩ ዝመስል። ምኽንያቱ ከሪም ቤንዜማ ኣብ ቦታ ኣጥቃዓይ ተልዩ ንጅሩድ ኣይትመርጾን ኢኻ። ቀዳማይ ተመራጻይ መን እዩ? ቀዳማይ ተመራጻይ ክሪስቲያኖ ሮናልዶ ኣብ ሪያል ማድሪድ ከሎ ከሪም ቤንዜማ ካልኣይ ተመራጻይ ነይሩ። ሕጂ ኸኣ ኣብዚ ከሪም ቤንዜማ ኮፍ ኢሉ ከሎ ጅሩድ ኣይትመርጾን ኢኻ ከም ኣጥቃዓይ ማለት እዩ ኣብ ቁጽሪ 10። ስለዚ ጅሩድ ክወርድ ተኾይኑ ከሪም ቤንዜማ ክእለ ኣለዎ። ከሪም ቤንዜማ ክወርድ ተኾይኑ ኸኣ በንጻሩ ጅሩድ ክእለ ኣለዎ። ሕጂ ኣብዚ እዩ እቲ ኣዛራቢ ዝኾነ ጉዳያት ዘሎ። ኣብ ከምዚ ነገራት ከኣ እቲ ሰልጣኒ እንታይ ክወስድ ነይርዎ ንድበሃል ከኣ ኣብዚ እዋን እዚ ከሪም ቤንዜማ ሕጂ እውን ዕድለኛ ኣይኮነን። እታ ሓንቲ ዕድል ዝጽበያ ነበረ፣ እታ ሃገራዊት ጋንታ ትተዓወት ኣይትተዓወት ድሕሪ ዋንጫ ዓለም ሓደ ውሳነ ብፌደሬሽን ኩዕሶ እግሪ ፈረንሳ ተዋሂቡ ነይሩ። እሱ ኸኣ ድሕሪ ዋንጫ ዓለም ዲዴ ዴሻም ኣብታ ሃገራዊት ጋንታ ከም ዘየለ ድብል ሓበሬታ ነይሩ እዩ። ምኽንያቱ ንዋንጫ ዓለም ክኣትዉ ከለዉ ፈረንሳውያን ወይ ፌደሬሽን ኩዕሶ እግሪ ፈረንሳ ንዲዴ ዴሻም ውዕሉ ኣይሓደሰሉን ነይሩ። ምስ ዋንጫ ዓለም ዝመጸ ምዕባሌታት ብፍላይ ከኣ እታ ሃገራዊት ጋንታ ፋይናል ምብጻሓ ደርኣየቶ ብቕዓት፣ ኪልያን ምባፔ ደርኣዮ ብቕዓት ግን ንዲዴ ዴሻም ዳርጋ መስተንፈስ ኮይንዎ። ስለዚ ፌደሬሽን ከኣ ናቱ ውሳነ ወሲዱ ኣሎ። እቲ ውሳነ ኸኣ ዲዴ ዴሻም ንድመጽእ ዘሎ እዋናት ምስታ ሃገራዊት ጋንታ ኣሎ። ዲዴ ዴሻም ምስታ ሃገራዊት ጋንታ ተልዩ ከሪም ቤንዜማ ቦታ የለን ማለት ሕጂ ኸኣ። ምኽንያቱ እንታይ ይኸውን ደሎ? እቲ ደይምርድዳእ ካብ ግዜ ናብ ግዜ እንታይ ይኸውን? ክገፍሕ እዩ። ምስ ገፍሐ ኸኣ እቲ ዕድላት እናጸበበ እዩ ድኸይድ። እዚ ዕድላት እዚ ብምጽባቡ ኸኣ ኣብዚ እዋን እዚ ከሪም ቤንዜማ እታ እንኮ ክወስዳ ድግብኦ ነበረ ምርጫ እንታይ እያ ነይራ? ካብ ኩዕሶ እግሪ ምእላይ ማለት እዩ። ጫማኻ ምስቃል ማለት እዩ። ስለዚ ዋንጫ ዓለም ምስ ተወደአ 24 ሰዓት ከይኣኸለ ከሎ ጫምኡ ከም ዝሰቐለ ሓቢሩ። እዚ ኸኣ እንታይ እዩ ዘርእየካ? ስጋዕ ክንደይ እቲ ተጻዋታይ ናብ ተስፋ ምቑራጽ ከም ዝኣተወ። ብዕድመ ክትሪኦ ከለኻ ንእሽተይ እዩ፣ ብብቕዓት ዝዳረጎ ኣይነበረን ኣብዚ ዝሓለፈ እዋናት። ስለዚ እቲ ኩሉ ነገራት ግን ናብ ከምዚ ዓይነት ውሳነ ኣብጺሕዎ ኣሎ። እዚ ውሳነ እዚ ማዕረ ክንደይ ነታ ሃገራዊት ጋንታ ክጸልዋ ብሕጂ ዝረኣይ ኮይኑ ይስምዓኒ። ምኽንያቱ እቲ ውጽኢት ከም ውጽኢት ካልኣይ ደረጃ ውጽኢት እዩ። ዋንጫ ዓለም ስለ ዝኾነ ካልኣይ ደረጃ እውን ናቱ ውፅኢት ኣለዎ። ፈረንሳውያን ግን እዚ ድዮም ዝፅበዩ ነይሮም ትልክኒ ግን ኣይኮኑን። ዋንጫ እዮም ከልዕሉ እዮም ዝፅበዩ ነይሮም። ምክንያቱ እታ ሃገራዊት ጋንታ እውን ዳርጋ ደሓን ዝኾነ ምንቅስቃስ ደርኣየት ትመስል ነይራ። ፋይናሊ ግን እቲ ውፅኢት ፅልዋ ስለ ዘለዎ ንክሪም ቤንዜማ ቦታ ስለ ተኸልአ ብዙሕ ኣዛራቢ ኣሎ። እቲ ምዝርራብ ግን ገና ክቕፅል እዩ። ኣብቲ 6 ዓመታት ተኣሊሉ ነበረ ካብ ኢንተርናሽናል ጌምስ። ከሪም ቤንዜማ መበቆሉ ኣልጀርያ እዩ። ካብ ኣቦኡ ናብ ኣዲኡን ኣልጀርያን ዋህራን ትበሃል ከተማ ተወለደ እዩ። ስለዚ ካብ ሃገራዊት ጋንታ ፈረንሳ ምስ ተኣልየ ንውሕ እዋናት ስለ ተኣልየ እንታይ እዩ ከም ምርጫ ወሲዱ ነይሩ? ናብ ኣልጀርያ ክምለስ እዩ ዝብል ዜናታት እውን ኣብ ግዜኡ ተዘርጊሑ ነይሩ። ብሓፈሻ ግን ስጋ ዝቐረቡ እዋን ክውን ክወሃቦን ኣይከኣለን። ሕጂ ኸዓ ናብ ካልእ ሓሸዊ ኣትዩ ኣሎ። ብልክዕ እዚ ምስ ምንታይ ተኣሳሰር ምበልካዮ እስከ ብናትካ ርእይቶ ዓብደልውሃብ? ምክንያቱ ሃገራዊት ጋንታ ፈረንሳ ከምዚ ኩልና ከም እንፈልጦ ዳርጋ መበቆል ኣፍሪቃ ብዘለዎም ተፃወትቲ ዝቖመት እያ። ቅድሚ ሕጂ ዝወፅእ ዜናታት እውን እዚ ሃገራዊት ጋንታስ ኤውሮጳ ዶ ዋላስ ሕብረት ኣፍሪቃ ዜና እውን ተዘርጊሑ ነይሩ። እዚ እንከሎ ግን ስለምንታይ ብፍላይ ኣብ ካሪም ቤንዜማ ግን ከምዚ ዓይነት ኣድልዎ ይግበር ኣሎ? እስከ ምስ ዓሌትነት ዶ ክኸይድ ይኽእል? ምስ ሃይማኖት ዶ ክተኣሳሰር ይኽእል? እስከ እንታይ ርእይቶ ምሃብካ ኣብዚ? ኣብዚ እንታይ ኮይኑ ዝስምዓኒ ዝያዳ እቲ ኣሰልጣኒ ዝወሰዶ ውሳኔ ንበዓል ግሪዝማንን ንጅሩድን ቦታ ንምሃብ ኮይኑ ይስምዓኒ መጀመርታ። ሕጂ ነዞም ተፃወትቲ እዚኦም ቦታ እንተሂብዎም ከሪም ቤንዜማ ቦታ የብሉን። ነዞም ተፃወትቲ እዚኣ ኸዓ ስለምንታይ ቦታ ድህቦም ደሎ ትልክንኻ ኣብቲ ዝሓለፈ እዋናት ምንቅስቃስ ደሓን ስለ ደርኣዩ ውህደት ስለ ደርኣዩ ዋንጫ ዓለም እውን ስለ ደምፅሉ። ጅሩድ ኣብ ሃገራዊት ጋንታ ፈረንሳ 2018 ኣብ ራሻ ክምረፅ ከሎ ኣብ ግዜኡ ኣዛራቢ እዩ ነይሩ። ብዙሕ ሰብ እውን ንዲዴ ዴሻምፕ ነቐፌታ ኣውሪድሉ ነይሩ። ምክንያቱ ኣብ ኣርሰናል ትሕቲ ብቕዓት ደርኢ ነበረ ተፃዋታይ ከመይ ገይሩ ንሃገራዊት ጋንታ ፈረንሳ ኣብ ዋንጫ ዓለም ይውክላ ድብል ነቐፌታ ነይሩ። እዚ ነቐፌታ እዚ ግን ዲዴ ዴሻምፕ ናቱ ውሳነ ስለ ዝኾነ ኣሰልጣኒ ስለ ዝኾነ ተሰኪሞ ኸይዱ። ኣብቲ ዋንጫ ዓለም ምስ ከደ ግን እንታይ ኮይኑ ውፅኢት ስለ ተረኽበ ብዛዕባ ጅሩድን ብዛዕባ ዲዴ ዴሻምፕን ብዛዕባ ምርጫታቱን ንግዚኡ እንታይ ኮይኑ ተረሲዑ። ሕጂ እቲ ዓንተወይ ድበልናዮ ማለት እዩ። ዓወት ተምፂኻ ብዙሕ ነገራት ይሽፈን እዩ። ድሕሪ ተሳዒርካ ግን ገለ ነገራት ይወፅእ እዩ ንደገ። ሕጂ ኣብዚ እቲ ሰልጣኒ ካብ ግዜ ናብ ግዜ ዘለዎ ኣድልዎ ኣፍሪቃዊ ኮይኑ ድዩ ካልእ ኮይኑ ድዩ ደይኮነስ ኣድልዎ ካብ ተፃዋታይ ናብ ተፃዋታይ ብስነ ኣእምራዊ ነገር ከም ኣሰልጣኒ ድስሕበካ ኣሎ ወይ ድሰምዓካ ኣሎ ደይሰምዓካ ኣሎ። ሕጂ መን ይሰምዓኒ ይኸውን ኢልካ እውን ክትግምት ትኽእል ኢኻ። ብሓፈሻ እውን እቲ ቅድሚኡ ነበረ ደይ ስነ ምግባራዊ ባህርያት ናይ ከሪም ቤንዜማ እውን ፅልዋ ነይርዎ ዶ ክኸውን ይኽእል? ኣፍሪቃዊ ኮይኑ ኸ ኢልካ ክትሓስብ እውን ትኽእል ኢኻ። ብሓፈሻ ግን ከምዚ ዓይነት ዘለዎ ብቕዓት ተፃዋታይ ብሰንኪ ናይ ኣሰልጣኒ ኣተሓሳስባ ጌጋታት ክትከስሮ ከለኻ መን እያ ከሲራ መወዳእታ? እታ ሃገር እያ ከሲራ። ቤንዜማ ኣይኮነን ከሲሩ። ቤንዜማ 97 ግዜ ንሃገራዊት ጋንታ ፈረንሳ ተፃዊትላ። ኣብዚ 97 ግዜ ክፃወት ከለኻ 37 ጎላት ኣመዝጊብላ። ቀሊል ኣይኮነን። ብኢንተርናሽናል ክትሓስቦ ከለኻ ልዕሊ 20 ዝኾነ ኣሲስት ወይ ከዓ ሓገዝ ናብ ጎል ዝኸዳ ኩዕሶ እሱ ሰሪሑ እዩ። ስለዚ ብብቕዓቱ ደጠራጥር የብለን። እንታይ ደኣ ኣብ መንጎኡን ኣብ መንጎ ኣሰልጣንን ደሎን ደይ ምውሃድ ከምኡ ኮይኑ ይስማዓኒ። ከምዚ ክትብሎ ወዲ ጸናሕካ እዩ፣ ሓንቲ ሃገራዊት ጋንታ ዓወት እንድሕር ኣምጺኣ፣ እቲ ዘሎ ኣብ ውሽጣ ነገራት ተሸፊኑ ንዓወታ ጥራሕ ኢኻ እትዛረበሉ። ሕጂ ግን፣ እቲ ዘሎ ሓቅታት ከኣ በብቑሩብ ይወጽእ ኣሎ። ኣብ ቀጻሊ እውን ብዛዕባ ካሪም ቤንዜማ ይኹን ብዛዕባ ካልእ ናይታ ሃገራዊት ጋንታ እውን ክወጽእ ይኽእል እዩ። ኣብ ቀጻሊ ኣብ ዘሎ ዜናታት ክንከታተሎ ተስፋ ንገብር። ናብ ዝቕጽል ኣርእስትና ክንከይድ ኢና። ሜሲ ዶ ሮናልዶ ይበልጽ ዝብል ኣብ ኩሉ ማዕከናት ዜና ዓለምና ተዘርጊሑ ኣሎ። ከም እንፈልጦ፣ ሜሲ ሸውዓተ ግዜ እዩ ተዓዋቲ ባሎን ዲኦር ኮይኑ፣ ሮናልዶ በንጻሩ ሓሙሽተ ግዜ እዩ ባሎን ዲኦር ተዓዊቱ። ንሃገራዊት ጋንትኡ ሓንሳእ እዩ ዋንጫ ኤውሮጳ ንኽትዓትር ኣኽኢልዋ። ሜሲ ኮፓ ኣሜሪካ ከተልዕል ኣብቂዕዋ እዩ። ሕጂ ድማ ብዓቢኡ ዋንጫ ዓለም ኣልዒሉ ነቲ መንጎኡን ኣብ መንጎ ዲየጎ ኣርማንዶ ማራዶናን ዝነበረ ውድድር ኣብ ሃገሩ ኣርጀንቲና ብሽሙ ከም ድዕብለል ገይሩሉ ኣብዚ ሕጂ ግዜ። ምኽንያቱ ከም ንፈልጦም ኩሎም ኣርጀንቲናውያን ሜሲ ንክለቡ እምበር ንሃገራዊት ጋንታ ዝተፈጠረ ተጻዋታይ ኣይኮኑን ክብሉ እዮም ዝጠቕስዎ ነይሮም። ብናይ ክለቡ ዓወት ኣይዛረቡን እዮም። እስከ ንስኻኸ ሜሲ ዶ ሮናልዶ ይበልጽ? ምስ ተዓወታቱ ብምርኣይ ሜሲ 2022 ዓመቱ እያ ነይራ እሞ እስከ ብኸመይ ኢና ከነልዕሎ ንሜሲ? ንሜሲ እታ ሓንቲ ተሪፋቶ ነበረት ደየልዓላ ዋንጫ ኣልዒልዋ ኣሎ። እዚ ኸኣ ንባዕሉ ሓደ ታሪኽ እዩ። ሓድጊ። እዚ ሓድጊ እዚ ኸኣ ብፍላይ ኣብ ላቲን ኣመሪካ ዳርጋ ኪኖ ምድናቕ ናብ ካልእ እዮም ዝኸዱ። ከምኡ ዓይነት ክብሪ ደምጽኣሎም ተጻዋታይ ወይ ኣሰልጣኒ ወይ ሕሪቲ ጋንታ ናብ ካልእ እዮም ዝኸዱ። ብልክዕ ከምዚ ሕጂ ንሜሲ ገንዘብ ሕጂ ሰሪሖምሉ ዘለዉ ብሽሙ። እወ፣ ሕጂስ ብምንታይ ኢኻ ትሪኦ? ሜሲ ኣብ ውሱን ዓመታት 14 ዋናጩ ደልዓለ ምስ ባርሳ። ዝርዝራት ከይኣተና ማለት። ምስ PSG ዘሴም ከምኡ። ኣብ ሃገራዊት ጋንታ ምስ መጸ ግን እዚ ዓወታት እዚ ካብኡ ርሒቑ ጸኒሑ። ካብ ግዜ ናብ ግዜ ኸኣ ሓደ ብዓለም ደረጃ ዘሎ ተጻዋታይ ናትካ ኣብ ሃገራዊት ጋንታ መጺኡ ውጽኢት ምስ ዘይረክብ ናይ ግድን ኢኻ ከም ተዓዛባይ ወይ ቲፎዞ እንታይ ኢኻ ትኸውን? ቁሩብ ስጋእ ትብል ኢኻ ወይ ተስፋ ትቆርጽ ኢኻ። ሕጂ ዝሓለፈ እዋናት ዳርጋ ኣብ መንጎ ሜሲን ኣርጀንቲናን ደይምውህሃድ ነይሩ። ምኽንያቱ እቲ ዝጽበይዎ ውጽኢት ኣይርከብን እሞ ተሓታቲ መን እዩ? ሜሲ እዩ። መብዛሕትኡ እዋን ኣብ ናይ ኣርጀንቲና ዝገርም ነገር ኣሰልጣኒ ይሕተትኒ። እንታይ ደኣ ሜሲ ኮኸብ ስለ ዝኾነ። ሕጂ እቲ ኮኸብ ምዃንካ እኹል እዩ። ኮኸብ ምዃንካ ግን ናይ ግድን ክትዕወት ኣለካ ድዩ? ክንደይ ከዋኽብቲ እዮም ዋንጫ ዓለም ዘይተሳተፉ? ራያን ጊግስ ማንቸስተር ዩናይትድ ተይልናስ እኹል ኮይኑ ይስምዓኒ፣ ከም ኣብነት ማለት እዩ። ኤን ራሽ ተይልና ናይ ሊቨርፑል ከም ኣብነት እዩ። እዚኦም ተጻወትቲ እዚኦም እንታይ ኮይኖም እዮም ዋንጫ ዓለም ዘይተሳተፉ? ግደፍዮም እቲ ዋንጫ ዓለም ከልዕሉ፣ ዋንጫ ዓለም ከልዕሉ ዘይኮነስ ዋንጫ ዓለም ዘይተሳተፉ እንታይ ኮይኖም እዮም ትልካኒ? እተን ሃገራውያን ጋንታታት ኣብቲ ናቶም ደረጃ ኣይነበራን። ሜሲ ተመጣጣንስ ኣይነበረን። ተመጣጣኒ ኣይነበረን። ሕጂ ሜሲ ከም ተጻዋታይ ኣብ ዝለዓለ ጥርዚ በጺሑ ነይሩ እዩ ኣብ ዝተፈላለዩ እዋናት። እቲ ጥርዚ እቲ ግን ኣብ የማኑ ጸጋሙ ዘለዉ ቅድሚት ድሕሪት ዘለዉ ተጻወትቲ ኣብ ከምኡ ደረጃ በጺሖም ነይሮም ድዮም? ነዚ ግምጋም እዚ መብዛሕትኡ ግዜ ኣርጀንቲናውያን ኣይርእይዎን እዮም። ውጽኢት እዮም ደልዩ። ብደየገድስ ምስ መን ይገጥሙ ኣለዎም። ጃስት እታ ዋንጫ ከመይ ገይራ ትመጽእ። ሕጂ ኣብቲ ሓለፈ እዋን እንታይ ተባሂሉ? ሜሲ ንኣርጀንቲና ደይኮነ ንባርሳ እዩ ተወሊዱ ብልክዕ ተቓል። ሕጂ ግን ብምሉኡ እቲ ክበሃል ዝነበረ ነገራት ተረኺቡ ኣሎ። እቲ ውጽኢት ብዓቢኡ፣ እቲ ውጽኢት ጥራሕ ደይኮነ ኸኣ እቲ ኣብቲ ውጽኢት ነበሮ ታራ መን እዩ? ዝለዓለ ታራ ነበሮ ሜሲ እዩ። ብልክዕ እቶም 11 ተጻወትቲ ነናቶም ተራ ነይርዎም እዩ። እቲ ዝለዓለ ታራ ዝተጻወተ ግን ሜሲ፣ ሓላዊ ልዳት ማርቲኔዝ። እዚኦም ተጻወትቲ እዚኦም ከምቲ ዝደልይዎ ነገራት እንተ ደይከውን ነይሩ ግን ብምሉእ እዚ ንዛረቦ ነበርና እንታይ ምኾነ? ነበረያ ነበረያ ምኾነ። ሕጂ ኣብዚ እዋን እዚ ሜሲ ናይ ብሓቂ እቲ ክበጽሖ ዝደሊ ነገራት በጺሕዎ ኣሎ። እቲ ዘገርም ነገር ከኣ ማዕረ ክንደይ ጸቕጢ ከም ዝነበሮ ድሕሪ ዋንጫ ዓለም ካብ ኢንተርናሽናል ጌምስ ክእለ እየ ድብል ሓሳብ እዩ ነይሩ። ናብኡ ደእንፍት ነገራት እዩ ነይሩ። ዋንጫ ዓለም ዝተዓወተ ግን ካልእ ዜናታት እዩ ዝስራሕ ዘሎ። እቲ ዜናታት ከኣ እንታይ እዩ? ቀጻሊ ኣለኹ። ሕጂ እንታይ ማለት እዩ እዚ? ሞራሉ ሰማይ በጺሑ ኣሎ፣ ድልየቱ ሰማይ በጺሑ ኣሎ። እቲ ኣብ ልዕሊኡ ዝጸንሐ ጸቕጢ እውን እንታይ ኮይኑ ኣሎ? ጎዲሉ ኣሎ፣ ተፈኺሱ ኣሎ። እታ ሃገር ኣብዚ እዋን እዚ ኣብ ሕማቕ ኩነታት ናይ ቁጠባ ትርከብ። ግን እቲ ህዝቢ ናይታ ሃገር ነዚ ኩሉ ነገር ተጻዊሩ ነታ ዋንጫ ስጋብ ኣብታ ሃገሩ ትመጽእ ኣጸንቢልዋ እዩ። ኣብ ውሽጢ ሃገር ምስ ኣተወት፣ ኣብ ቦይኖስ ኣይረስ ምስ ኣተወት ግን ከምቲ ዝድለ እቲ ጽምብል ክኸይድ ኣይከኣለን። ምኽንያቱ እቲ ኩነታት ናይ ቁጠባን ጸቕጢ ናይ ቁጠባን ኣብታ ሃገር ዘሎ ነቲ ህዝቢ ክጻወሮ ስለ ዘይከኣሎ ናብ ካልእ ሕንፍሽፍሽ ኣትዩ ማለት እዩ። ስለዚ ሜሲ ኣብዚ እዋን እዚ ማዕረ ዲያጎ ኣርማንዶ ማራዶና ተሰሪዑ ጥራሕ ዘይኮነ ብክለብ ደረጃ ተሪኢናዮ ክሓልፎ ዝኽእል ኮይኑ ይስምዓኒ። ምኽንያቱ በቲ ናምበርስ ቁጽርታት ተሪኢናዮ ምስ ባርሰሎና ክንደይ ዓመታት ተዓዊቱ፣ ቻምፒየን ሊግ፣ ኣርባዕተ ቻምፒየን ሊግ ምዕዋቱ ንባዕሉ እኹል እዩ። ኣርባዕተ ቻምፒየን ሊግ ኣብ ሓደ ተጻዋታይ ልዕሊኡ ትደልዮ ነገር የለን። ስለዚ ኣብዚ እዋን እዚ ዝመጽእ እዋንሲ ካብ ሜሲ እንታይ ክንጽበ ይኸውን ዝያዳ እቲ ጠመተና ኮይኑ ይስምዓኒ። ብልክዕ ሜሲ ሕጂ ምስ ክለቡ ፒኤስጂ ዘለዎ ውዕል ክሕድስ ምዃኑ ዝገልጽ ዜና ይዝርጋሕ ኣሎ። እስከ ኣብዚ እንታይ ርእይቶ ኣለካ? ሓደ ስለምንታይ እዩ ኣብዚ እዋን እዚ ከምዚ ዓይነታት ዜናታት ዝዝርጋሕ ዘሎ? ቀዳማይ ድመጽእ ዘለኹ ኣርእስቲ ኮይኑ ይስምዓኒ። ምኽንያቱ ዋንጫ ዓለም ከተልዕልን ዋንጫ ዓለም ዘይተልዕለሉን ክፈላለ ይኽእል እዩ እቲ ኩነታት። ሕጂ ናበይ ኢና ክንምለስ? ናብ ክሪስቲያኖን ናብ ሜስን። ክሪስቲያኖ ኣብዚ እዋን እዚ ምስ መን እዩ ዝዘራረብ ዘሎ ትልከኒ? ምስ ኣልናስር ናይ ስዑድያ እያ። ብደረጃ፣ ብብቕዓታ፣ ብኩሉ ነገራ ትሕት ዝበለት ክለብ። ብምንጽጻር ምስ ፕሪምየር ሊግ፣ ላ ሊጋ ክነነጻጽራ ከለና ደረጃ ትሕት ዝበለ እዩ። ፒኤስጂ ግን ኣብዚ እዋን እዚ ሜሲ ኣብ ዝለዓለ ብቕዓት ስለ ዘሎ ካብኦም ክኸይድ ስለ ደለይዎ ናይ ግድን እዮም ሓድሽ ውዕል ክዳልውሉ። ንምንታይ እዮም ሓድሽ ውዕል ደዳልውሉ ዘለዉ? ረብሓታቱ ካብ ክሳራታቱ ስለ ዝበዝሕ። ሓደ ብሞራል መጺኡ ኣሎ፣ ጽቡቕ ዓይነት ብቕዓት መጺኡ ኣሎ። ብዓቢኡ እውን ሜሲን ስድርኡን ኣብቲ መነባብሮ ካብ ስፔን መጺኦም ናብ ፈረንሳ መጺኦም እውን እቲ ምውህሃድ መጺኡ ኣሎ። ልዕሊ ዓመትን ገለን 2 ዓመት ገይሮም ስለ ዘለዉ ንባዕሉ እውን እቲ ምስቲ መነባብሮ ክትወሃሃድ ተኽኢልካ እውን እዚ እውን ንባዕሉ ሓጋዚ ባእታ ኮይኑ ይስምዓኒ። ብሓፈሻ እውን እቲ ናይ ምዕዋት መንፈስ ዋንጫ ዓለም ኣልዒልካ ክትመጽእ ከለኻ ኣብ ክለብካ እንታይ ይጽበየካ? ፒኤስጂ እንታይ ጠመተኣ ኣብዚ እዋን እዚ? ፒኤስጂ ኣብዚ እዋን እዚ ጠመተኣ ከመይ ጌርካ ቻምፒየን ሊግ ንመጀመርያ ግዜ ኣብ ታሪኻ ተልዕላ እዩ። ቻምፒየን ሊግ ከተልዕል ኮይና ኸኣ ሓደ ሌጀንድ ተጻዋታይ ክህልወካ ኣለዎ። ሓደ ብቑዕ ተጻዋታይ ክህልወካ ኣለዎ። እዚ ተጻዋታይ እዚ ኸኣ ሜሲ ጥራሕ እዩ። ምኽንያቱ ሜሲ ነታ ሃገራዊት ጋንታ ካበየናይ ኣውጺኡ ናበየናይ ኣብጺሕዋ ኣሎ፣ ዋንጫ ዓለም ሓደ ምስክር እዩ ነይሩ። ንባዕሉ እውን ካብ ግዜ ናብ ግዜ ፒኤስጂ ኣብ ደረጃኣን ብቕዓታን ተርእዮ ዘላ ምውህሃድ ናይ ተጻወትቲ፣ ናይማር፣ ኪልያን ምባፔ፣ ሜሲ፣ እዞም ሰለስተ እዚኦም ኣብ ሓደ እዋን ደይምስምማዕ ነይርዎም እዩ። እዚ ደይምስምማዕ እዚ ሰጢሙ ናብ ውጽኢት ይቕየር ስለ ዘሎ ኸኣ ነዚ ውጽኢት እዚ ዝያዳ ንምኽዕባት ኮይኑ ይስምዓኒ። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ከም ወትሩ ላይክ ብምግባር ዘለኩም ምትብባዕ፣ ኮመንት ብምጽሓፍ ድማ ዘለኩም ርእይቶን ነቐፌታን ሃቡና ኢኹም። ኣብ ቀጻሊ ክኸውን ምርኻብና። ሰላም።